سلام كورات خاطر حلم بدنا أنت تلفون أنا بتاعي مثلا ترى ما نحن نشوف ترى نسلو بعدين تفاعل أنت ما لما أنت ما هذا في بيلا ده بعلم إنه ما يجي حدش underworld متى حدش عرفتي نسلو ما بيعبا ياو أدام أنا هذا كله كله يقول تحنتين زي جلوات تحنت زندر زي متى زي لا ما نسي لاتا مثل كل كلنا ولا كل كلنا كم جرنا نتكلم إنجيل وهنا تحدث مثلا أتحدث كل كلنا دم ثلاث ساليا مالتي هذا بحث شيء كله غيره في قلت لكم إيه كله غيره فرقتني بتأذون كيون مثلا تسميتين كاسة أنا خلاص عندنا جاتين بتعرف إنه يكون عندنا عندنا جاتين لذي كله غيره في قلت أنا خرج أقول ما تتفاعل لا تمر تقبل فيه أوكي هجي فانير خبرك ياو أن فانير ياو إذا ياو بعدنا زيا زي بلال زندر زيا وتعني زي بلال إذا بعدنا زي عجلنا بن زي يا حجرنا بنو زي جلوا ما ندري ياو يعني كل الحديث من دوا زي قد استا دبليو ولا كار بلال بالإنجليش ما يصير دبليو وقابلنا زي عدد زي الذي حدين مدن أدم كان حدين أتحسن ببيننا أنا أبني تكمل عندما ببيننا الذي ما إذا زي بلان ما أكتر زي اللي هو نتكمله كريانا بزحاتون مزيا تدنابركم مخانا فلتة نعاون تدنابر النيرة أتصل ما تقوله هجي كريانا ما إذا كنت أبي بخميس من تكمله مالتي الذي أنا المكتب أوكي ياو خفت outside and that is an iman is a diet this of visit by forbid is that ياو telephone إذن تعلمنا ياو إذا فيز اللوا أنت أتهب لنا له حدا نجرت ناس كنا كمخان لا يبحث خامخانو مالتي لا يولقها مخانو مالتي تلفون حجنا كاندا تلفون ناتي قبلت لي تحج ناتي زي ناتي تلزم خلت إذا ياو زي لا نسا يتكلم مالتي حجينا قبل آخر زي بيزل خنا عملت مالتي إذا ذات ياو تلفون ده يمكن لو حجينا حادثة حجنا تلفون ده خلت راحوا تلفون ناتي تلزم خلت ناتي لا يبحث تلزم خلت لا كان اساس لازم يكون ياو تلفون اذا في زلتان تتعامل مالتي اذا في دبليو اذا بدنا بالانجليزي دبليو بدنا عند في تلفون اذا في زلتا ياو هنا او كل شيء ناس من حركه الناس حجنا ابنك دحروا كله نعمل ناغوركو قلت قلتلكم ايه بيكون ግን ያው እዛ ወይ ዘለው አንተ ያስብና ያኩን ጊዜ ናይ ናታ ላይ ወልቀኻ ዝኾነ ነገር ከም ዝኾነ ያትሕብር ናታ እትውኑ ነገር መሆን ያትነግር ወራከም ዝግን አብነት እንደዘልና ኢዛት ያው ቴሌፎን ንብል ማለት ይጅራው ኢዛት ያው ቴሌፎን ኢሳት ናታ ቴሌፎን ዲያ ንብለና ማለት ናትካ ናይ ወጥካ ናይ ወልቀኻ ናይ ካልእተ ዘይኮነት ንብል ኮለና ዛቨይ ዘንደረቨይ ኢና ንጥቀም ማለት ዛቨይ ዘንደረቨይ ዘይኮነ ዛቨይ ዘለታ ኢና ንጥቀም ማለት ኦኬ حجي قدامك نابلت خمسة حجرة انتاي نبل انتاي كميت اي نبل حجي اذا ياو زن كنت ردي عندنا زندر زين اذا زي زلتان مالتي حجي نابلت بقدر زولت مالتي اذا تليفون انا نبلمبر اذا تليفون اي نبلمنا اذا تليفون تليفون نمبر إذا تليفون أنا برجنا معي معناته إذا أما أصلا أنت كمل إذا كلمت تليفون بزي أجره بزي أنا أبغى نجي أجره تمت هو كلمت كنا كرد أنا قال لنا خمس ليه مالتي إذا نخبرك نتقول كل جزء إذا كل جزء نخبرك نتقول نحرك خبرتك حابتك كبريت هو اللي بتقول إنت اللي سبقت
تتقملوا مالتي دي is that تليفون ناكم تليفون دي خاطر نمبر نفتح تليفون ده هذا عنه تقولونها ስለዚህ እዛ ብኡ ወታለ በኩል ጊዜ ክንረዳእ ንኽእልና ማለት እዩ ካልኦት ንኣብነት ንርአ is that my telephone ኢና ንብል ንበር ኒት is that my telephone ኣይንብልና is that my telephone ኣይንብልና is that my telephone ኢና ንብል is that my telephone ኢና ንብል ንሳቲ ናተይ ሞባይል ድያ ናተይ ሞባይል ድያ ይኻትም ንበር ንሳ ኣነ ሞባይል ድያ ዓይነት ኣይትብልና ሰብኩም is that my ኣይትብልና እዛ ኤን ማይን ይኻትም ትቀምበር ንናተይ ዝብል ከለኻ ማይ ኣይትብልና ማለት እዩ ንዓይ እዛ ዓይነቱ ኣይትብልናኻ ማለት እዩ ስለዚ ብቕልል ዝበለ ኣብ ዝኾነ ክንጥቀም ከለና ብከምዚ ክንሪኦ ክእል ኣለና ማለት እዩ ብሓፈሻ ሕጂ ክገልፆ እዛ ያው ድማ ንርአያ እዛ ያው ብዘይ ዘይ ማለት እዩ ዘይ ብላ geen bezit aan het past in zinnen als ik geef jou mijn telefoon ik geef jou mijn telefoon ይደውላል እዛ ያው ዘይ ብላ እንታይ ትብን ይብለና ኣሎ ናታ ውልቃውነት ከምታ አንተ ምን ነበርና ናይ ውልቅ ካይኩረት እንት ንሳና እታ ያው ዘይ ዘለዎ ኣዳ እምበር እዛ ዘንደረ ዘይ ናይ ውልቃውነት ናይ ብሕታውነት ናይ ዝኾነ ኣይትብን ይብለና ኣሎ እንታይ ዳ ኣበያ ተኣፍር ኣብለና ኣሎ እንድሕር ኣነ ቴሌፎን ይኸፍ ያው ማይ ቴሌፎን ኣነ ቴሌፎነይ ክበካይ ንዓኻ ኣብ ንብለሉ ንዓኻ ኣብ ንብለሉ ኢና ንጥቀመላ ማለት እዩ ኣብ ሓሳባት ኣብ ንዓኻ ኣብ ንእትወሉ ኣብ ንብለሉ ግዜ ኢና ንጥቀመላ ብለና ኣሎ ማለት እዩ ይኸፍ ማይ ቴሌፎን ኣይንብልንና ምክንያቱ ነቕሓ ናትኩም ድዩ ንክትብላ ኮንካ ንጥቀም ይኸፍ ናትኩም ኢኻ ትብል እምበር እዛ ዘላ እያ ዳ እምበር ክትኮን ኣይትኽእልና ኣብ ዝኾነ ሓሳብ ኣይተኣክና ማለት እዩ እታ ቅንዕቲ ሓሳብ ንርአያ ይኸፍ ማይ ቴሌፎን ኢና ንብል እምበር ኣነ ንዓኹም ቴሌፎን ይሂበኩም ኢና ንብል እምበር ይኸፍ ማይ ቴሌፎን ኣነቲ ይሂበኩም ናትኩም ቴሌፎን ንብልና ናትኩም ኣይንብልና ምክንያቱ ናትኩም ስለዝኾነ ይኸፍ ማይ ቴሌፎን ጠቕላላ ይከውኒ ማለት እዩ ናተይ ቴሌፎን ናትኩም ቴሌፎን ከም ገይሩ ኣብ ሓደ ሓሳብ ከኣቱ ይክእልን ይኸፍ ማይ ቴሌፎን እታ ጥብቕቲ ሓሳብ ቀንዕቲ ሓሳብ እዚኣ ይኸፍ ማይ ቴሌፎን ኣይንብልና ይኸፍ ማይ ቴሌፎን ኢና ንብል ማለት እዩ ከምዚ እዚኣ ንሪኣ ዘለና ዕጅል ኣይወን ሕጂ ያው ማይ ዛዚያን ኣለዋ ሰለስተ እዚአን እየን ያው ማይ እዚአን ሓደ ያው ማይ እንታኒ ሓደ እየን ማለት እዩ ንርአይ ኣብ ዝኾነ ሓሳብ ክንኸይድ ከለና ክንብል ከለና እዚአን ክንሕዘን ክክእልና ኣለና መስርዕ ዘመስርዕ እዚአን ማለት እዩ ማይ እንተረኣልና ያው እዛ ዘይብላ ኣብቱ ናቱ መስርዕ ከም ስርዕ ክፈልጥ ክክእል ኣለና ማይ ተረኣይለ ያው እታ ዘይብላ ከምቲ ኣቱ ክፈልጥ ክክእል ኣለኒ ምስአን ከም ስርዑ ክፈልጥ ክክእል ኣለኒ እንተኢለ ያው ዘይ ዘለታ ከምቲ ኣቱ ክፈልጥ ኣለኒ ማይን ይብል ከም ዘሎ ኮይኑ ክፈልጥ ክክእል ኣለኒ ማለት እዩ ሓሳብ ክፈጥር ከለኹ ዝኾነ ነገር ሕጅታ ክትበ እዛ ብያው እዘን ክልቲአን ዘያለ ተረ ይብላ ክፈጥራ እንተ ምፍላጥ እንታ ናብዛ ወከዕና ማይ ትኸይድ ነቲ ሓሳብ ቀየርካ ትእትወላ ፍሉጥ እዩ እዚ ኣይትጋገንሃኡ ማለት እዩ ናብዚ ኣሽዑ ኣፀሓሓፋ ክትመፅእ ካሽዑ ማለት እዩ እዚኣ ሕጂ ናብ ተተኣተ እንተ ኮይና ሕጂ ናብለ ሕጂ እዛ ዘይ ከምቲ እዛ ዘይ ዘለዋ ርኢኻ ኦኬ እዛ ዘይ ዘለካ ተኣቲ ማለት እንታ ክትርዳእ ትኽእልካ ማለት እዩ ኦኬ ሕጂ እምበር parvragen over jou gelwanaan paar vragen مثلا حسب كل مثلا انت خجبره
أنا تنحسات مجمرة تحتو حنتي قدامي تحتو خنببه دحر مرج أنا بين مالتي نسون تاخذ ويبي حنتي تموتو مالتي تافي زل ترى ويتافي زي بالله مالتي ترى أوكي نخي لات فاني هورن أوك داش meaning telt ያው زي بالله زي ያው زي بالله أنت أدلن دلان نترجمها تنطلقكم ملوسو كده أنت زين فتعلم تقولكم تترجم أنت إزاي دمتك أسمع لا تدمتون يقول طريق إزاي لا فاني هورن لا دمتك أسمع لا تدمتون يقول طريقة إزاي حجتي عينتي ياو يتأكد عينتي ياو يتأكد أوكي ملكم أحكم تفاجأ تتعمل سادما بيئة لا تفاني هورن أوك ያው meaning telt ያው ናታ ናይ ብሕትኻ ናታ እቲ ትምንኖ ነገር ድምፅኻ ትምንኖ እንደሓደ ድምፅኻ ስለትምንኖ ያው ዛቨይ ዘለታ ኢኻ ትእትወላ ማለት እንታይ ግን ማለት ላት ፋኒ ሆረን ኦፍ ያው meaning telt ኦኬ ሕጂ ናብ ቃል ካልኦት ክንገብርና ሕጂ ከምኣ ንብልና ማለት እዩ ትርጉሙ ክነግረኩም ንስማ ትምልሱ ማለት እዩ mind bestelling kommt so maar die van dash is al. Mijn bestelling komt zo, maar die van dash is al. Dat isala. Natay alakwo tumatsi hiji. Itinafadin matsilo. Tulala hamati. Hiji away bay murautu malati. Okay. Etamas ድማ እያ መልስማ ኮኑ ተፋገበር mein bestelling kommt so maar die van jou is al okay ja ተመስ ማለት ነው will je een prettigheid het is an dash will je een prettigheid het is dash an dash ملتو لا تزلا لكم خذ فترنا خبرناكم حدا صبو غزا ወይ ኣብ ጽቡ ገዛ ረሃደሊ ወይ ጽቡ ገዛ ክነብር ዝትረን ዘኻ ለሱ ኣብና ኣባኻ እዩ ዝምኮር ትብላለኻ ሕጂ ኣነትያ ወይ በይ ኦኬ እቲ antwoord is ያው will je een prettigheid ገዛ ትደሊ ኢልኻ ገዛ ጽቡቕ ገዛ ትደልኻ እቲ ኢዝ ኣን ያው ናትካ ምርጫ እዩ ንብል ማለት እዩ ያው ይወላ ማለት እዩ ሕጂ ንኣብነት ብኡ ንክድ ማለት እዩ ሕጂ ምሽ ዓንተወይ ታክቲክ እንታይ ለኩም ብናይ ክብረት ንጥቀመላ ምሸላ ንክብረት ናቱ ስልጣንካ ይወሃትብን ሕጂ በዚኣ ነዛ ሓሳብ እዚኣ ንክዳ ዊልት ኤን prettigheid het is an ኢኻ ትብል እምበር an ኣይትብልኻ an እንተዳልታ እዛ ያው ትብላለኻ ማለት እዩ እንተዳልታ ያው ትብላለኻ ማለት እዩ an እንተዳልታ ግን ያው እዛ ዘይዘይ ብላ ትብላለኻ ማለት ሕጂ an ኢኻ ትብል እምበር an ኣይትብልኻ እንተዳልታ ያው እዛ ዘይ ዘለዋ ትብላለኻ ማለት እዩ ተረዲኣትኩም ወላ ኦኬ ሕጂ ናብታ ትቆፅል ንኽእል du het gewoon op dash manier yo du het gewoon op dash manier yo ተብላሎ ግበሮ ስእልካ በትናትካ መገዲ ትብላለኻ ማለት እዩ ግበሮ እኮ በትናትካ መገዲ ገለ ዓይነት ዋሕድ ዘለኻ ማለት ሕጂ ዓይነት እያ ታሪክ ወይ በይ ኦኬ እቲ antwoord is በይ ምክንያቱ du het gewoon op jouw manier op jouw manier በትናትካ እትክእሎ እቲ በቲ ትውንኖ ናተይልካ ዝሓትካዮ መገዲ ብኡ ግበር እያ ስለከ ዘላ ማለት እዩ ብኡ ግበሮ
اوكي بقى كبرات خاتمتي حضن بيتنا يسرا لما انت زول فومرت الذي مثل يرو تستقبل كما هيكون قرب فلكم هكونوا بذا فيديو ስለዚህ አካል ባህል ቪዲዮ ክነራኸቢና ተሰናይ